ሰላም ሰላም፣ ኣብ መላእ ዓለም ትርከቡ ክቡራትን ክቡራንን፣ ሕዚ ድማ ያው ኣብ ቤት ትምህርቲ ሞማኒ እየ ተረኺበ ዘለኹ ምስ ክልተ ኣሕዋት። ክልቲኹም ማናቱ ዲኹም? ምስ ክልተ ማናቱ ዝኾኑ እሞ ድማ ኣቦኦም ብመስዋእቲ ምስ ዝሰኣኑ። ክንደይ ዓመትካ? 10። ክንደይ ክፍሊ ትመሃር? ራብዓይ፣ ሃገረ ሓጎስ። ራብዓይ። እዚ ቢሮን ደፍተርን እዚ ኣብፅሐለይ ዝበለትን ድማ ነባሪት ሃገረ እስራኤል ዝኾነት ሓፍትና ሄለን ኣረጋዊ እያ ኣብፅሐለይ ኢላትኒ። ስለዚ ኣይዞኹም ጎብዙ። እስኪ ንሓፍትና ሄለን ኣብ እስራኤል ኮይና ኣጆኹም ጎብዙ ተምሃሩ ትምህርትኩም ከይትሰንፉ ኢላትኩም ዘላ እሞ እስኪ እንታይ ትብለለይ? ኣመስግነለይ እስኪ። ሄለን ሓፍተይ የቐንየለይ። ንስኸ? ሄለን ሓፍተይ የቐንየለይ። እሺ ጎበዛት የቐንየልና። ጽቡቕ ናይ ትምህርቲ ግዜ ይገብረልኩም። እሺ ዶ? ብሩኽ መዓልቲ ዞም ደቀይ። እሺ። ቻው በሉ።